እንቋዕ ደሓን መጻኻ ስዒድ ሓወይ። ኣብዛ ፊልም ሕቶይ ብኣኻ እየ ዝጅምር ዘለኹ። እዛ ፊልም ከመይ ረኺብካያ? ብመጀመርያ ነዚ ቀዳማይ ክፋል ወዲእና ኣብዚ ናይ ቃለ መጠይቕ ግዜ ብምብጻሕና ብጣዕሚ እየ ሕጉስ። በዛ ፊልም ክንዛረብ ተኾይና ንዓይ ቀዳመይቲ ክሰርሕ እንተኾይነ ክተዕግበኒ ኣለዋ እታ ስራሕ። ስለዚ ንዓይ ፈትየያ እየ ሰሪሐያ። ንዓይ ከም ስዒድ ጽብቕቲ ፊልም እያ። ሕራይ ጽቡቕ። ኣብዛ ፊልም ከም ሰመረ ኮንካ ኢኻ ተዋሲእካ ዘለኻ። ሰመረ ከመይ ነይሩ ንዓኻ? ከመይ ረኺብካዮ? ሰመረ ከም ገጸ ባህሪ ክንሪኦ ከለና ከም ግፍዐኛ እዩ፣ ድኻ ዘይፈቱ እዩ። ኣብቲ ናይ ሕብረተሰብና መጺኻ ከምኡ ዓይነት ሰብ ዝፈቱ ኣይኮነን። ግን ነቲ ክኸውን ዘይብሉ ኩላ ግዜ እንዳመሃርካ ትኸይድ ስለ ዝኾንካ ከም ስነ ጥበባዊ መጠን ኣነ ደሓን ተቐቢለዮ። ክሰርሓሉ ከለኹ ግን ገለ ነገር ስምዒት ክስምዓኒ ግድን እዩ። ምክንያቱ ዘይቅቡል ነገር እንዳገበርካ ንትምህርቲ ስለ ዝኾነ ግን ትቕበሎ ማለት እዩ። ትምህረሉ ስለ ዝኾነ ማለት እዩ። ሓሪቕካ ትወስዶ ዝነበርካ ስጉምትታት ንየማንን ንዮሴፍን ናይ ብሓቂ ኢኻ ትሃርሞም ነይርካ። ኣብ ከመይ ዓይነት ስምዒት ነይርካ ማለት እዩ? እምቧእ። ማለት እቲ ሽዑ ግዜ ክንሰርሓሉ ከለና ኣብ ተወሃሂድና ግዲ ኮይና ምስቶም ተዋሳእቲ ናይ ብሓቂ ኣብቲ ህይወት ኢኻ ትኣቱ። ስዒድ ዝበሃል ኣውፂኻ ሲ ኣብ ሰመረ ኢኻ ትኣቱ። ሕጂ ከም ሰመረ ኮይነ ክሰርሕ ከለኹ እሞ ኸዓ ሓፍተይ እሞ ምስ ዘይደልዮ ሰብ፣ እቲ ዘይደልዮ ሰብ ከዓ ጠፊኡለይ እንዳበልኩ ብዛዕባኡ ሓዎ መፂኡ ንዓይ ክሓተኒ እሞ ብዛዕባ ሓፍተይ ተሻቒለ ሕማቕ ከለኹ እቲ ኩነታት እሞ ኸዓ ምስቲ ዘይደልዮ ሰብ ኣብ ገዝኡ ክትፀንሓኒ ከላ እዚ ኣብ ኩሉ ቦታ ኣቲኻ ከቢድ እዩ። ኣይተረድኣንን። ናይ ብሓቂ ከዓ ንክልቲኦም ሃሪመዮም ማለት እዩ። ሽዓ እውን ስራሕ ስለ ዝኾነ ቅሬታ ሓቲተዮም እዩ ማለት እዩ። ትፈትወንን ትጸልአንን ሲን ከ ኣለዋኻ ዶ? ጸልኣ ሲን እኮ ከም ሲን ዘይኮነ ክፈልያ፣ ሓፈሻዊ ኣብቲ ስራሕ ግን ከምዚ ግፍዐኛ ምዃኑ እሞ ኣብ ድኻ ኢልካ እቲ ሕብረተሰብና ክቕበሎ ዘይክእል ነገር ቋንቋ ኣውፂኻ ክትዛረብ ከለኻ ንዓይ እዚኣ ተፅልኣኒ ነይራ ማለት እዩ። ዝፈትዎ ሲናት ከዓ ብሓፈሻ ኩሉ ማለት እዩ። ደሓን። እሞ ሕጂ ምድላዋትካ ኣጻፊፍካ ኣለኻ። ኣብ ካልኣይ ሲዝን ከመይ ኢና ክንጽበየካ? ኣነ መጀመርያ እታ ዝሓለፈ ኩላ ግዜ ካብቲ መጀመርያ እንዳተማሃርካ ዝነበረካ ጉድለት ድዩ ወይ እውን ክትገብሮም ዝግባኣካ ነገራት፣ ዘጉደልካዮም ነገራት እንዳተማሃርካ እንዳጻፈፍካን ኢኻ ትኸይድ። ኣነ ከም ስዒድ ኣብ ካልኣይ ሲዝን ከም ሰመረ ኮይነ ንኽሰርሕ ንኽቕጽላ ማለት እዩ፣ ጽቡቕ ዝኾነ ምድላዋት ገይረ ኣለኹ። ምስቲ ዝነበረ ናይ ተዓዘብቲ ዝመጽእ ነበረ ኮመንት እሱ እውን ንከታተሎ ስለ ዝነበርና ገለ እቲ ክኸውን ዘለዎ ወይ ክትገብሮ ዘለካ ነገር ከዓ ካብቲ ናትካ ቲፎዞ ወይ ካብቲ ናትካ ተዓዛባይ ኢኻ ተማሂርካ ትተግብሮ። ካብዚ ዝነበርኮ ዕጽፊ ኮይነ ክመጽእ ከዓ ተስፋ እገብር ማለት እዩ። ኣብ ሄሮ ኢንተርቴይንመንት፣ ኣብ ሄሮ ኢንተርቴይንመንት ድማ ኮመንት ዝሃብኩምና ዘተባባዕኩምና ሕጂ እውን ከምኡ ናትኩም ደገፍ ኣይፈለየና ንብል ማለት እዩ። ሕራይ ስዒድ ሓወይ፣ በዚ ዝሃብካኒ ዕድል እንዳመስገንኩ ኣብ መወዳእታ ትብሎ እንተለካ እንተይፈጸምኩ ዕድል ክህበካ እየ። ኣነ ብሓፈሻ ኣብ መወዳእታ ክብሎ ዝደሊ፣ እቲ ዘሎ ምትብባዕ ናይ ርእይቶታት ምጽሓፍ ከም ዝነበረ ብዝያዳ ክቐጽል ተስፋ ይገብር ማለት እዩ። ኣብ ናይ ኩላ ግዜ ብዚ ናይ ደገታት ከምኡ ዝመጸካ ጀሚርኩም ተቋርጹ ዝብል ነገራት ኣሎ። ብልክዕ ከኣ ይቋረጽ እዩ፣ ዘይቋረጽ ኣይኮነን፣ ግን ገለ ነገራት ጸገማት ኣሎ። ካብ ስራሕቲ ድዩ ካብ ስራሕቲ የጋጥም እዩ። ኣብ ኣነ ዝብሎ ግን ናይዚኣ ስራሕና ቁሩብ ግዜ ወጢጣ ክትከውን ትኽእል እያ፣ ወይ እውን ገለ ጋብ ፈጢርና ክንከውን ንኽእል ኢና። ንሱ ኸኣ በዚ ናይ ብደረጃ ዓለም ኣጋጢሙ ዘሎ ሓደጋ ሕማም ኮሮና፣ ኮቪድ-19 ማለት እዩ። እሱ ምስ ወደአ፣ ምስ ተጻፈፍና፣ ኩላህና ኣብ ገዛና ተወሺብና ስለ ዘለና፣ ካብኡ ምስ ወጻና፣ ነጻ ምስ ኮና ኸኣ ብዝያዳ ጸቢቓ ክትመጽእ፣ ንስኹም ከኣ እቲ ምትብባዕ፣ እቲ ትገብርዎ ናባና ሓይሊ ዝህበና ነገራት ከኣ ክትቅጽልዎ ይላቦ ማለት እዩ። ብሰንኪ ኮሮና ቫይረስ ማለት ኮቪድ-19 ብምሉኡ ህዝቢ ኣብ ገዝኡ ተወሺብሉ ብዘለወሉ ግዜ ንቲፎዞኻ እንታይ መልእኽቲ ተመሓላልፍ? እወ፣ ሓፈሻዊ ነዚ ሕጂ እዋናዊ ሕማም ኮይኑ ዘሎ ኮሮና ቫይረስ ኮቪድ-19 ማለት እዩ። እቲ ብደረጃ ዓለም ንኹሉ ሰብ ኣሸጊሩ ዘሎ ስለ ዝኾነ፣ ብመጀመርያ ንኹላህና፣ ንዓለም ምሉእ፣ ንኹሉ ፍጡር ማለት እዩ፣ ምሕረት ወይ እውን ናቱ ፈውሲ ተረኺቡ ኣብቲ ዝነበርናዮ ህይወት ክንምለስ ተስፋ እገብር። ኣብ ርእሲ ልቦና፣ ልቦና ትውስኸሉ ኸኣ ንኹሉ ኤርትራዊ ማለት እዩ፣ ንቑሕ ስለ ዝኾነ፣ ከም ቀደምና፣ ከምቲ ኮይኑ ዘሎ ኣብቲ ክውንነት ናይ ኣብ ገዛና ተዓጺና ዘለና፣ ክሳብቲ ዝኾነ ዝኸውን ጽባሕ ንግሆ ተሓቋቒፍና ዝነበርናዮ ህይወት ክንመልሶ ሓደራ፣ ዘለናዮ ነገር ከም ኣዝሊቕና ኣይንርኣዮ ወይ እውን ሸለልትነት ኣይንግበር ይብል። ሙሴ፣ ብዛዕባ ዮሴፍ እስኪ ኣስፍሕ ኣቢልካ ኣዕልለና። ዮሴፍ ኣብ መነባብሮኡ ዝተሃስየ ሰብ እዩ። ካልኣይ ነገር ከኣ ዓቢ ሞራል ኣለዎ። በቃ ንተመስገን፣ ተመስገንሲ፣ ተመስገን ምባልሲ በቃ ጸሎትን ድራሩን እዩ። ሄሎ። ጆሲ፣ ደሓን ዶ? ደሓን ዶ? ከመይ? ሃብና እባ ከምቲ ልሙድ። ሕራይ። ቀበል። ባኒ ጥራይ። ኣታ ጆሲ፣ ኣኺልኩም ባንን ባናናን ጥራይ ክትቆርሱ? ሓደ ሓደ ግዜስ እባ ቀይር ኣብሉ፣ ከብድኻ ኣይትረግም። ከብድና ክትጸግብ እያ ትደሊ እምበር ከተማርጽ ኣይትደልን። ደሓር ከኣ እኮ ተመስገን ሓዊስካ እኹል እዩ። ክንደይ ኳን እያ ከብዳ ሓቒፋ ትሓድር? ሕጂ ነቲ ኩሉ ጉዕዝኡ፣ እቲ ዘሰናኽሎ፣ ወይ ነቲ ዘጋጥሞ ዕንቅፋት ገለመለ፣ በቃ ነታ ተመስገን ተባሂሉ ንዓ እዩ ከም ሞራሉ ድሕብሕባ። ምስ ሄለን ዘለዎ ፍቕርኸ ከመይ ነይሩ? ምስ ሄለን ድሒሩ እዩ ዝርድኦ። ንኽገልጸላ ብዛዕባ ናይ ፍቕሪ ነገር ግን ብድኽነቱ ይድረት እዩ። ገለ እቲ 90 ሚእታዊት ኣብ ሄለን ዘለዎ ኣረኣእያ ኸኣ ሓልዮት። ሄለን ቀልጢፋ እያ ብብዙሕ ዓይኒ ትጥምቶ፣ ካብ ኣዘራርብኡ፣ ካብ ኣቀራርብኡ ገለመለ። እሱ ግን ንኽገልጸላ በቃ ዓቕሚ የብሉን። ግን ብዙሕ ነገር ከኣ ጽቡቕ ነገር ዊን ከምዚ ሓልዮት ዓይነት ብዙሕ ነገር ዝዛረባ እዩ። ናይ ሲራክ ክሕደትን ናይ ሰመረ ጽልእን ንዮሴፍ ከመይ ነይሩ? እዚ ዮሴፍ እጎርሞ ጥራይ እዩ። እወ፣ ሕጂ ደኣ ኣብዚኣ ኣሎ ከማን ኣይበሃልን፣ ጠፊኡ። ኣታ ወዲ፣ ዓቕለይ እኳ ኣይወዲእኒ። ደሓር ከኣሲ፣ ብዛዕባ ሄለን ትዛረበኒ ዘለኻስ እንታይ ከይትኸውን እዩ? ምሳኻ ዘይኮነት ትቀኒ። ተቐንየት ከምኡ። እሞ እንታይ ዶ ትእመን ኢኻ ንስኻ? ሰመረ፣ ድላይካ ክትብለኒ ትኽእል ኢኻ። ብዛዕባ ዘጋጥምን ዘየጋጥምን ከኣ ሕጂ ብዚ ኮይንና ክንዛረበሉ እዋን ኣይኮነን። ኣታ ክንደይ ከ ክትደፍር ኢኻ? ሰመረ ዘይትገድፈኒ፣ ካልእ ሽግረይ ዘይኣኽለኒ። ኣነ ኣብ ዝኾነ እዋን ኣለኹ። ኣለኻ እምበር ኣበይ ከ ክትከይድ? ብሓንሳብ ኣለና። ልክዕ በቃ ካብቲ እዚ ጭካነታት ናይ ዮሴፍን ናይ ሲራክን ናይ ሰመረን ክርእዮ ከሎ ዮሴፍ እጎርሞ ጥራይ እዩ። ካብኡ ክጽበዮ ዘይክእል ነገራት እዩ ዝመጾ ዘሎ። ካልኣይ ናይ ሰመረ ሄለን ንዮሴፍ ብዓይኒ ፍቕሪ ክትጥምቶ ከላ ዮሴፍ ዲፕ ኣብቲ ፍቕሪ ኣየርድኦን እዩ ነይሩ። ሕጂ እቲ ናይ ሰመረ ምንዳር፣ እቲ ናይ ሰመረ ካብቲ ዳኒስትሮ ምስጓግ ንዮሴፍ እጎርሞ ጥራይ ንፈጣሪ እዩ ድልምን። ዮሴፍ ንየማነ ሓዉ ማዕረ ክንደይ ዝፈትዎ ነይሩ? እወ፣ ሕጂ ዮሴፍ ኣብ የማነ ክንሪኦ ከለና፣ ዮሴፍ ኣብ ሰመረ፣ ዮሴፍ ኣብ ሄለን፣ ዮሴፍ ኣብ ሰናይት፣ እዚኦም ዮሴፍ ኣብ መነባብሮ። እዚ እዩ ሕጂ እቲ ንዮሴፍ ፍጡር እየ ዘብሎ ማለት እዩ። ንኹሉ ነገር ዮሴፍ ኣብ ሓዉ ዘለዎ ኣራእያ፣ ሓላፍነት ናይ ስድርኡ ተሰኪሙ ዮሴፍ፣ ሓላፍነት ናይ ስድርኡ ክስከም ከሎ ኸኣ የማነ ሓዉ ጥራይ እሞ ኸኣ ጥዕና በሉ። ወላ በቃ ኣፍታ ዮሴፍ ቅርሺ ዘይብሉ ካብ ኒስትሮ ወላ ክስጎግ ገለ ከሎ ንየማነ ወላ ብሓንቲ ባኒ ትኹን ከዕጉሶ እዩ ዝደሊ። ዝኾነ ይኹን ነገር ካብ የማነሲ ብዝኾነ ይኹን ነገር ክዕንቀፎ ኣይደልን እዩ። እሕብሕቦ ጥራይ እዩ። ብዛዕባ እቲ ዮሴፍ ሕጂ ኣብነታዊ እዩ። ኣብ ዝመጽእ ሲዝን ኣሎ ብዙሕ ነገር ክሳይ ዘብል ኣብ ናይ በዓል ሰመረ ዓይነት ዘሎ ህይወት ክንሪኦ ከለና፣ ኣብ ናይ በዓል ሰናይት፣ ኣብ ናይ በዓል ሲራክ ክንሪኦ ከለና፣ እዚ ዘሎ ባህሪ እዩ። ዘሎ ባህሪ እዩ። ነዚ ኸኣ ብዓቢኡ ማለት እዩ። እቲ ኣፈጣጥራናሲ ከምዚ ዓይነት እዩ። ብዓቢኡ ዋላ ኣብቲ ድርሰት ክንሪኦ ከለና፣ እቲ ዛንታ ካበይ እዩ ዝጅምር? ዋና ገዛ ንዮሴፍ ክትርብሾ ከላ፣ እቲ ገዛ ንገዛ ርእሱ ካብ ናቱ ዘይሓይሽ እዩ። ብዓቢኡ ናይ ኣበይ ግደ ክንሪኦ ከለና፣ እቲ ኒስትሮ ዝተሓተ ትካል እዩ። ሕጂ እቲ ኣፈጣጥራና ናይ ምጭኽኻን ዊን ናይ ክስታይሲ ካብዚኦም ምብገስ ማለት እዩ። ዋላ እቲ ዝተሓተ ትካል ዘለዎ ሰብሲ ከምዚ ካብ ኣምላኽና ወፅእ ኣለና፣ ንርስዕ ኣለና ዝዓይነቱ፣ ተመስገን ንበል ዝዓይነቱ። ትፈትዋ ሲን ከ ኣብዛ ስራሕ? ዝፈትዋ ሲን ኣጋጣሚ እዩ። ንየማነ ንክረኽቦ ማዕረ ክንደይ ኮለል ከም ዝበልኩ፣ ብድሕሪኡ ሓደ ነገር ለውጢ ኣብ ህይወተይ መጺኡ፣ ኣብዚ ንክረኽቦ ዘለኒ ህርፋን ካልእ ነገር እዩ። እታ ዝበለጸት ኣጋጣሚ ግን ቴሌፎን ገዚኤ ንሄለን እንዳበሰርክዋ ከለኹ፣ ግዜኻ፣ ጉልበትካ፣ ኩሉ ወፊኻለይ። ኣነ ኸኣ መጻኢኻ ገዲሰኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ፣ ግን ሓሳብካ ክትገልጸላ ኣይከኣልካን። ንስኻ ንየማነ ኣጋጣሚ ረኺበያ። ቴሌፎን ከይዓጸኹ ከለኹ ንየማነ ሓቒፈ ዳሰዓምክዎ፣ ገለ ዳበልክዎ ገለ ከለኹ፣ እቲ ኩሉ ዲያሎግ ንገብሮ ነበርና። ሄለን ብቴሌፎን ብምስማዓ ብጣዕሚ ደስ ትብለኒ። ካልኣይ ነገር ኣብ ኣነባብዓ ትነብዖ ነበርና ንብዓት ብጣዕሚ እዩ ዝገርመኒ ነይሩ። ኩላህና ብላይቭ ዝገርመካ ነገር ኩላህና ካብ ሓቅነት ወፃኢ ዘይኮነ ሜክኣፕ ዘይብሉ እቲ ንብዓት ዳይሬክት። እዚኣ እታ ድፈትዋ ሲን ማለት እዩ። ቅድሚ ሕቶታተይ ምውዳእ ሙሴ ሓወይ፣ ድኽነት ንዮሴፍ እንታይ እዩ ነይሩ እዛ ፊልም እስከ ኣብርሃለይ። እወ ድኽነት በቃ እቲ ሓደ ነገር እታ ተመስገን እያ። ብዓቢኡ ነታ ፊልም ትጥርንፍ ምልእትስ ኣብታ ግጥሚ ኣላ። ድኽነትሲ ነብሮ ከም ዘይኮነ ኣጸቢቑ እፈልጥ እዩ። ተመስገን ኢሉ ከም ድቅስ ከኣ እፈልጥ እዩ። እዚ ናይ ዮሴፍ እዩ ሕጂ ኣብ ሕብረተሰብና እቲ መሃሪ ክኸውን ዝኽእል ወይ እቲ ፍጡር እየ መበሊኡ ብመሰረቱ ክትሪኦ ከለኻ ማለት እዩ። ሕራይ በዚ ወሪድና ዘሎ ቀዛፊ ዝኾነ ሕማም ኮሮና ቫይረስ ኩሉ ህዝቢ ኣብ ገዝኡ ተወሺብሉ ብዘለሉ ግዜ እንታይ ትብሎ ንቲፎዞኻ ነቶም ደገፍትኻ ብፍላይ ድማ ኣብዛ ፍጡር እየ ትብል ፊልም ዓቢ ኣበርክቶ ዝገበሩ ኣባኻ እንታይ መልእኽቲ ተመሓላልፈሎም? እወ እዚ ከቢድ ሕማም እዩ። ሰብ ንሪኢ ኣለና ይቕዘፍ ኣሎ። ኣምላኽ ቀልጢፉ ምሕረቱ ክበና ከኣ ኩላህና ኣብ ጸሎት ሓይልና ይኹን ማለት እዩ። ሙሴ ሓወይ ኣነ እውን ኣብ ስራሕካ ዓወትን ኣሳልጦን ይምነየልካ። ጽቡቕ። የቐንየለይ። Thank you. Thank you ሬዛ። ሄለይ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ሄለይ ብሓፈሻ እዛ ፊልም ከመይ ረኺብክያ? መጀመርያ ነዚ ዕድል ዝሃብኩምኒ ቴንክ ዩ የቐንየለይ። መጀመርያ እቲ ደራሲ ክህበኒ ከሎ ብጣዕሚ እየ ፈትያ። ኣብቲ ስራሕ ምስ ኣተና ከዓ ብዝያዳ ከዓ ከምዚ ማለት ፍቕሪ ነይርዎ፣ ምትሕልላይ ነይርዎ እቲ ስራሕ ግርምልታት ብጣዕሚ ጽቡቕ ወዲእናያ። ንሄለን ከ ከመይ ረኺብክያ ኣብዛ ፊልም ፈቲኽያ ዶ? ሄለን ብጣዕሚ ፈቃር ለዋህ ማለት ዝኾነ ነገር ሃፍቲ ዘይተቐድም ኣብ ፍቕሪ ትኣምን ብምዃና ብጣዕሚ እየ ዝፈትዋ። ራሄለይ ናብ ጉዕዞ በረኻ ዶ ክመልሰካ ሕጂ? ጽቡቕ። እቲ ጉዕዞ ናይ በረኻ ከመይ ነይሩ? ንዓኺ ንሄለን ከመይ በዲህክዮ? እዋይ ጉዕዞ ናይ በረኻ ብጣዕሚ ከቢድ ነይሩ ሓቂ ዘረባ ድኻም ነይርዎ። ብፍላይ ምሸት ከምዚ ዋላ ኣብ ቀትሪ ገልምታት ነይርዎ እንዲ ፀሓይ ነይሩ ኩሉ ነገር ሓቂ ዘረባ ከቢድ ነይሩ። ግን ማለት ንስራሕካ ከተፀብቕ ዘይትገብሮ ነገር የለን። ራሄለይ ብሓፈሻ እዛ ስራሕ ከመይ ረኺብክያ? እዛ ስራሕ ንዓይ ብጣዕሚ ጽቡቕ ረኺበያ። ማለት ከም ካራክተር ሄለን ክትሪኣ ከለኻ ብጣዕሚ ፈቃር ለዋህ ካብ ገንዘብ ፍቕሪ ተቐድም ብምዃና ብጣዕሚ ደስ ትብለኒ። ደስ ኢላትኒ እያ ከዓ ሰሪሐያ። ንሄለን ከ ፈቲኽያ ዶ እዛ ፊልም? ብጣዕሚ ብጣዕሚ ፈትያ። ጉዕዞ በረኻ ከመይ ነይሩ? ከም ራሄል በዲህክዮ ዶ? ጉዕዞ በረኻ ብጣዕሚ ከቢድ ነይሩ። ብፍላይ ኣብቲ ምሸት ዋላ ኣብቲ ቀትሪ ብፀሓይና ንስኣል ነይርና ገለ ምስቲ ከምኡ ከቢድ ነይሩ ሓቂ ዘረባ ብጣዕሚ ከቢድ ሓቂ ዘረባ። ኣብዛ ፊልም ደስ ዝበለኪ ነገር ከ? ኣብዛ ፊልም ደስ ዝበለኒ ማለት ሄለንስ ብዙሕ ነገር እያ ፅዒራ ምስ ሓዋ ትበኣስ ካብ ገዛኣ ወፂኣ ገለ ኩሉ ነገር ከም ትድራናይ ማለት እዩ። ሕጂ ኣብ መወዳእትኡ ምስ ጆሲ ብምዃና ብጣዕሚ ሕጉስቲ እሳ ደስ ትብለኒ ኣብ መወዳእታ ማለት እዩ። ሕራይ ራሄለይ ኣብ ካልኣይ ሲዝን እንታይ ኢና ንፅበ ካባኺ? ንብምልኦም ቲፎዞኺ ደገፍትኺ ብፍላይ ድማ ናይዛ ፊልም ተዓዘብቲ እንታይ እዮም ክፅበዩ? ኣብ ካልኣይ ሲዝን ኩላትና ብሓባር ኢና ክንሪኦ። ኣነ ከዓ ካብቲ ዝነበረኒ ሓይለ በርቲዐ ብኩሉ ነገራት ተዳልየ ኣለኹ ክሕጉሶም ቲፎዘይን ፈተውተይ። ንሳቶም ከዓ ብደገፍ ድዩ ብኮመንት ድዩ ብርእይቶታት ድዩ ብኩሉ ነገራት ክተሓባበሩና ማለት ክከታተሉና ደልየ። ኦኬ ጽቡቕ። ራሄል ምስ ሄለን እንታይ ዘተኣሳስር ነገር ኣለወን? እዋይ ሄለን ብጣዕሚ እያ ፈቃር ለዋህ እያ ገለ እንድዒ ፈትዋ እየ ሓቂ ዘረባ ኣነ ንሄለን ከምኣ ክኸውን ከዓ ይደሊ እየ በቃ። ኣብ መወዳእታ ብምኽንያት ኮሮና ቫይረስ ማለት ኮቪድ-19 ንብምልኦም ደገፍትኽን ተዓዘብትኽን ተመሓላልፍዮ መልእኽቲ ኣሎ ዕድል ክህበኪ እየ። መጀመርያ ኣምላኽ ምሕረቱ የውርደልና። ኣሜን። ንኹሉ እዚ ንወሃቦ ዘለና ብሕክምና ብሞያውያን ማለት እዩ ንጥቕምና ክሳብ ዝኾነ ክነተግብሮ እዩ ዘለና። ብዓቢኡ ከዓ እግዚኣብሔር ምሕረቱ የውርደልና። ኣሜን፣ ኣሜን። ኣነ ከዓ ፅቡቕ ናይ ምጅማር ግዜ እንዳተመነኹ ኣብ ስራሕካ ዓወትን ኣሳልጦን እምነየልኪ። ቴንክ ዩ። የቐንየለይ። እሺ፣ ቴንክ ዩ። እንኳዕ ደሓን መጻእካ ቅስነይ። እንኳዕ ደሓን ጸናሕኪ። ቅሳነት ዋና ገዛ፣ ሰናይት ከመይ ረኺብክያ? ሰናይት፣ በቃ ከመይ እሞ ክብለኪ፣ ከም ሓንቲ ሕማቕ ሰብ ምገለጽኩ ኣነ ከም ቅሳነት። ምኽንያቱ ምሳኻ ዝዓበየ ሰብ፣ ጎረቤትካ ትፈልጦ፣ ጎረቤትካ ማለት ሓውኻ ማለት እዩ። ንሓደ ጎረቤትካ ኣይተባሳጭዎን ኢኻ። በቃ ከምዚ ናይ ኣተሓሳስባ ጸገም ዘለዋ ሕማቕ ሰብ፣ በቲ ሓደ ወገን ከዓ ማራ እያ ተደንግጸኒ። ሕማቕ ኢለ ምገለጽኩዋ። ሕራይ ሰናይት፣ ኣብ ገሊኡ ትርር ኢላ እያ፣ ኣብ ገሊኡ ከዓ ሓልዮት ዘለዋ ትርእየላ ኢኻ። ብፍላይ ድማ ዮሴፍን የማንን ናብ ማጨሎት ምስ ከዱስ ማዕረ ስሩሕ መጺኣ ትሓተሉ ነይራ። እወ፣ ኣብ ገሊኡ ትርር ኢላ፣ ትርር ኢላ ከማይ ዘይኮነሲ ክትረዳዳእ ደይትኽእል ጊንጢ ሰብ እያ። ግን ከም ዝተዋሃበካ ገጸ ባህሪ፣ ሓደ ደራሲ፣ ሓደ ዳይሬክተር ጸዊዑ እዚኣ ካራክተር ሕዝያ ክብለካ ከሎ፣ ኣነ ከም ቅሳነት ንኹሉ ክዋስእ እየ ዝደሊ። ምኽንያቱ ሓደ ተዋሳኢ ኣብ ኩሉ ክዋሳእ እዩ ዘለዎ። ሕጂ ትርር ኢላ ዋላ ደይኮነት ናይ ምርድዳእ መንፈስ ዘይብላ፣ ብዛዕባ ነብሳ፣ ብዛዕባ ከብዳ ጥራይ ትሓስብ። እቲ ተምጽኦ ካብኡ ገንዘብ ከማይ ንኽዳና ኢላ እያ እምበር ከምዚ ሸጊርዋ ኣይኮነን። ንሓደ ሽጉር ሰብ ኣይትደፋፍኦን ኢኻ። ሕጂ ሓደ ሓደ ከዓ ናይ ሰብ ነገር ሙሉእ የብሉን። ዋላ እታ ረበሸቶ ከላ መጺኣ ከዓ ክጠፍእ ከሎ ከዓ ናይ ሰብ ከዓ ስማዓ። መጺኣ ክሳይ ትብሎ ኣበይ ከይዱ ገለ ትብል ነቲ ዓርኩ ከይዳ ናብቲ እንዳ ሊስትሮ ከዓ ኣብኡ ከዓ ሓልዮት ኣሎ። ኤንድ ከዓ ሓዉ ሓሚሙ ከሎ ከዓ እንታይ ኮይኑ ቴሌፎን ኣደውልና ክብላ ከሎ ኣብኡ ከዓ ነይርዋ ሓልዮት። ብዙሕ ኣይኮነን ግን ሓደ ሓደ ከዓ ነይርዋ። ከምኡ ኢላ ክገልጻ ትኽእል። ኣብተን ልቺ ትቆርጽያ ግዜ ኸ እንታይ ተሰሚዕክ ንዓኺ ከም ቅሳነት? እውይ ብጣዕሚ ሕማቕ። ኣነስ ኣይክእልን እየ ዝኾነ ነገር ምሻሎ ብጣዕሚ ሕማቕ ስምዓካ። ተደፊኑ ዘሎ ሰብ መሊስካ መጋደዲ መጀመርታ ዋላ ክቆርጻ ክጅምር ከለኹ ሰሓቕ መወድቀኒ ነይሩ። በቲ ሓደ ወገን ትሕርቐኒ ነይራ፣ በቲ ሓደ ወገን ከዓ ከምዚ በቃ ናይ እንስሳ ኣተሓሳስባ ዘለዋ እያ ሰናይት። ሕማቕ ስምዓካ እምበር ወይ ትሕግዞ ነቲ ሰብ ወይ ከዓ ግዜ ትህቦ። ሕማቕ ገልጻ ኣነ በዚ ኣጋጣሚ። ሕጂ ምድላዋትኪ ከመይ ኣሎ? ጽቡቕ ተዳልየ ኣለኹ። ከምዞም መሳርሕተይ ኩላትና ብጽቡቕ መንፈስ ተዳሊና ኣለና። ሓቢርና ከዓ ንሪኦ ከመይ እያ ሰናይት ክትከውን ኣብ ትቕጽል። ኣብዛ ስራሕ ዘሕረቐኪ ነገር? እወ፣ የሴፍን የማነን መግቢ እንዳበልዑ ከለዉ ትመጽእ እያ። ሕጂ እቲ ናይ ኣተሓሳስባስ ናይ እንስሳ ዝበልኩስ ብኸምኡ እዩ። ኮሚደረን ሽጉርትን ክበልዑ ጸኒሕዋስ ገንዘብ ደኣ ክተዋህልል ጀሚርካ ዲኻ ደኣ? ናይ ክራይ ገዛ ኣለካ ድዩ ደኣ ትብሎ። ኮሚደረን ሽጉርትን እንዳበልዐስ እዚ በቃ ብጣዕሚ ድሕረቕ ናይ ሰናይት። ብሰንኪ ኮሮና ቫይረስ ማለት ኮቪድ-19 እዚ ብምሉእ ህዝቢ ኣብ ገዝኡ ተወሽቡሉ ኣብ ዘለወሉ ግዜ ንደገፍትኺ ተመሓላልፍዮ መልእኽቲ እንተሎ ዕድል ክህበኪ እየ። በዚ ኣጋጣሚ ነዚ ኩሉ ወሪድና ዘሎ ሕማም ኮሮና ንምሉእ ህዝቢ ዓለም ምሕረት የውርደሉ ክብል፣ ንቲፎዘይ ከዓ ኣብ ኣርት ካብቲ ዘሎ ንላዕሊ ክነሐጉሰኩም እየ ይብሎም በዚ ኣጋጣሚ። ኣነ እውን ቅስነይ ንዓኺ ጽቡቕ ምጅማር እንዳተመነኹ ኣብ ስራሕኪ ድማ ዓወትን ኣሳልጦን ይምነየልኪ። ሕራይ። Thank you. ሕራይ፣ ዌልካም። ኣብዛ ፊልም ከም የማነ ኮንካ ኢኻ ተዋሲእካ። የማነ ከመይ ረኺብካዮ? የማነ ከምዚ ከም ካራክተር ከምዚ ብጣዕሚ ደስ ዝብል ካራክተር እዩ። ከምዚ ናይ ውሽጡ ገለ ነገር ዘለዎ ኮይኑሲ፣ ግን ብሰንኪ ዘለዎ ጸገማት ከውፅኦ ወይ ክጥቀመሉ ዘይከኣለ ካራክተር እዩ። ሕራይ ጊዱ ሓወይ፣ ንዮሴፍ ክትሕግዞ ኢኻ ትደሊ ነይርካ ኣብዛ ፊልም። ኣብታ ካልኣይቲ ሄለን ካብ ማጨሎት ትምለሰላ ትጠፍእ ኢኻ። ንሓውኻ ገዲፍካዮ ክትጠፍእ ከመይ ተሰሚዕካ ከም ጊደዎን? ዮሴፍ ሓወይ፣ ኣነ እየ ድውድል ዘለኹ። ሰቡ ምስኣ ከይነብር ኣነ እየ ድብድሎ ዘለኹ። ከምዚ ሕማቕ እዩ። ምሽ ኣሎ፣ ምንኣሰይ ሓወይ ኣለና። ኣነ ኣብ ዝኾነ ነገር ክፍለየኒ ወይ ዝኾነ ነገር ከጋጥሞ ገለ ኣይደልን እየ። ሕጂ ከምዚ እቲ ናቱ ታእሽሙ እዩ ተራእየኒ። ሕጂ ምሒር ብዙሕ ነገር እዩ ዝስምዐካ። ኣብ ካልኣይ ሲን ከ የማነ ከመይ ኢና ክንጽበዮ? ወይ ንቲፎዞኻ እንታይ ትብሎ ኣለካ? ኣብ ካልኣይ ሲዝን ዳርጋ ከምዚ እቲ ዝበለጸ ብቕዓት ናይቲ ካራክተር ኣብ ካልኣይ ሲዝን ይመጽእ ዘሎ። ንብዙሕ ነገራት ንፍጠር ነገራት እንዳፈትሐ ገለ ዝመጽእ ካራክተር እዩ ኮይኑ ዘሎ። ካብቲ ዝነበሮስ ተዘይጸቢቑስ ኣይሓመቕን እየ ድብል። ዳሕራይ ጊዶ ትፈትዋ ሲን ኣብዛ ስራሕ ኣላትካ ዶ? እዋ ኣላ። እሳ በቃ እታ ክትብልያ ዝጸናሕኪ እታ ክፍለዮ ከሎ፣ ካብ ሓዉ ክፍለ ከሎ፣ እታ ደላ ኣብኣ ስምዒት ደላ ገለ ከምዚ እንተኾነ እንተተጠቀምናያ ናይ ምንባዕ ታእሽሙ ገለ የብሉን። ከምዚ ናይ ብሓቂ እያ ከተንብዓ ንሳ። እታ ምፍላይ ደላ ታእሽሙ። ከምዚ ዝበልኩኻ ምስቲ ምንኣስ ሓወይ ገለ ስለ ዘረኣያ፣ ከምዚ እሱ እንተዝፍለየንስ፣ ከምዚ ምሽ ከመይ ምኾንኩ ገለ ኢልካ ትሓስብ ገለ። ከምኡ ስለ ዝኾነ ንሳ እያ እታ ትስምዐኒ። ጊደዎንን የማነን ከ እንታይ ርክብ ኣለዎም? እንጂ ርክብ ከምዚ ኣለዎም ክብል ኣይክእልን እየ። ምኽንያቱ ኣነ ኣብ ገዛ በኹሪ እየ። እቲ ናይ በኹሪ ሕጂ ሜይቢ ምስ ዮሴፍ ምትእስሳር ምሃለዎ ጊደዎን ማለት እዩ። ከም ታእሽሙ ግን ከም ኣክቲንግ ግን እቲ ኩሉ ሻዕ ኣብ ኣክቲንግ ክትገብሮ ዘለካ እንታይ እዩ መሲልኪ? ከምዚ ንሓደ ካራክተርስ ክትኮኖ እዩ ዘለካ። ክትመስሎ ገለ ከማን ደይኮነስ ክትኮኖ እዩ ዘለካ። እቲ ምዃን እዩ ደመሳስሎም። ሕራይ ጊደዎን፣ ብሰንኪ ኮሮና ቫይረስ ማለት ኮቪድ-19 ንቲፎዞኻን ቲፎዞ ናይዛ ፊልም ብሓፈሻ እንታይ ተመሓላልፎ መልእኽቲ ኣለካ? ብሰንኪ እዚ ኣጋጢሙ ዘሎ ሕማም ንቲፎዞይ፣ ንደገፍተይ፣ ከምኡውን ንሙሉእ ዓለም ፈጣሪ ሙሉእ ምሕረቱ ከውርደልና ንለምን ይብል። ካልእ ኸዓ ንጽጉም ብጻይና፣ ሓውና እንዳተሓጋገዝናስ ነዛ ጽንክርቲ እዋን ክንሓልፋ መልእኽቲ የመሓላልፍ። ኣነ እውን እንዳመስገንኩ ኣብ ስራሕካ ሙሉእ ዓወትን ኣሳልጦን ይምነየልካ። ቴንኪው ጊዱ ሓወይ።